ኣፕሊኬሽን እየ ሒዘልኩም መፂአ ዘለኹ። ኣገዳሲ ኮይና ስለ ዝረኸብኩ እየ ንሕጂ ሎም መዓልቲ ከም መደብ ሳይ ሒዘ መፂአ ዘለኹ። ንሳ ከዓኒ ብዛዕባ ናይ ኦንላይን ብኸመይ ጌርና ዝኾነ ዘድልየና ነገራት ንገዝእ። ዝኾነ ከም ኣብነት ኣየር ቲኬት ክኸውን ይኽእል፣ ዋላ ናይ ዝኾነ ናይ ባስ ቲኬት ክንገዝእ ንኽእል፣ ናይ ዝኾነ ነገራት ብኦንላይን ክንገዝኣላ እንኽእል ኣፕሊኬሽን፣ እሞ ኸዓ ብውሑስ መንገዲ ክንገዝኣላ እንኽእል ኣፕሊኬሽን እየ ሒዘልኩም መፂአ ዘለኹ። ብኸመይ ጌርና እቲ ኣፕሊኬሽን ኣዞ ዳውንሎድ ንገብራ፣ ዳውንሎድ ንገብራ እኮ ፀገም የብሉን፣ ግን ብኸመይ ጌርና ንሕና ብኣ መሰረት ወይ ከዓ ብኣ መንገዲ ክንከፍል ከም እንኽእል ኣብዚኣ ንሪኣ ኣለና። እዛ ፔይባል፣ እዛ ኣብዚኣ ንሪኣ ዘለና ፔይባል፣ እዛ ንሪኣ ዘለና ፔይባል ማለት እዩ። ብኣ ጌርና ዝኾነ ነገር ብኦንላይን ክንገዝእን ወላ እውን ትራንስፈር ክንገብር እውን ንኽእል። ገንዘብ ካባና ናብ ካልእ ሰብ ትራንስፈር ክንገብር ንኽእል፣ ወላ ዝኾነ ነገር እውን ብኣ ጌርና ክንገዝእ ንኽእል ማለት እዩ። ከም ኣብነት ኣነ ዝጥቀመላ እዚኣ ብብዝሒ፣ ንኣብነት እዚኣ ንሪኣ ዘለና ኣፕሊኬሽን እዚኣ እውን መደወሊት እያ። ካብዚ ንኤርትራ ድዩ ናብ ዝኾነ ቦታታት በዚኣ ገይረ ይድውል። ዝኾነ ረሲት ክገዝእ እንከለኹ ናብ ዝኾነ ድኳን ምኻድ እውን ኣየድልየንን። ምኽንያቱ ኦረዲ ፔይፓል ኣለኒ። እዚኣ ገይረ ኦንላይን ገዚኤ ኣብ ውሽጢ ሰከንድታት ገዚኤ ናብ ዘድልየኒ ክድውል ይኽእል ማለት እዩ። እዚ ሕጂ ከም ኣብነት እየ ዘምፅኦ ዘለኹ እምበር ብዙሕ ነገር ክንጥቀመሉ ንኽእል ፔይፓል። ዝኾነ ንብረት ክንገዝእ ንኽእል ወይ ከም ዝበልኩ ቀዲመ ቲኬት ክንገዝእ ወላ ዝኾነ ነገራት ክንገዝእ ንኽእል ብኦንላይን፣ እሞ ከዓ ብውሑስ መንገዲ ማለት እዩ። ዝበዝሐ ሰብ ርእዮ፣ ናቱ ኢባን ወይ ከዓ እቲ ናቱ ናይ ባንኪ ቁፅሩ ሂቡ ገለገለ እዩ ዝገዝእ። እንተኾነ ንሱ ግን ውሑስ ኣይኮነን። ምኽንያቱ፣ ዘይትፈልጦ ክንደይ ናይ ኦንላይን ማርኬቲንግ ኢልካ ናትካ ናይ ባንክኻ ኮድ ክትህብ ውሑስ ስለ ዘይኮነ ኣይምረፅን። ዝበለፀ ንሕና ክንገብሮ ዘለና እምበር ከም በዓል ፔይባል ዝኣመሰለ ክህልወና። ፅቡቕ ነገር ናይ ፔይባል ትረኽቦ ወይ ከዓ ፅቡቕ ነገር ኮይኑ ዝረኣየካ ከዓ ፔይባል ዝኾነ ይኹን ሳንቲም ካባኻ ኣይወስዱን። ዝኾነ ይኹን ትኸፍሎ ቀረፅ ወይ ትኸፍሎ ግብሪ የለን። እቲ ንስኻ ትገዝኦ ዘለኻ ስለ ዝኸፍሎ ካባኻ ዝወሰደካ ዋላ ሓንቲ ግብሪ የለን ማለት እዩ። ስለዚ እዚ ኸ ብልጫ ናታ ኮይኑ ይረኣየካ። ካልኣይ ነገር ዳርጋ ዝበዝሓ ብኦንላይን ዝሸጣ ትካላት ወይ ዝሸጣ ዝኾነ ኦንላይን ማርኬቲንግ ዘለዎን ትካላት ፔይባል ከኽፍላ ወይ መንገዲ ፔይባል ገንዘበን ክወስዳ ይኽእላ። ካልኣይ ነገር ብልጫ ናይ ፔይባል ድማ ዝኾነ ገንዘብ ንስኻ ብፔይባል ምስ ገዛእኻ ካብቲ ናትካ ባንኪ ድሕሪ 2 ክሳብ 3 መዓልቲ እዮም ዝወስዱ። ቅድም ንሶም ይኸፍሉልካ፣ ብድሕሪ ሽዑ ካብ ናትካ ኮንቶ ይወስዱ ማለት እዩ። ስለዚ እዚ ውሑስ ይገብሮ። ኩሉ ግዜ ፔይባል ክትከፍል ወይ ካብ ፔይባል ዝኾነ ነገር ክትከፍል እንከለኻ እቲ ናትካ ኮንቶ ምሃብ ኣየድልየካን። ሓንቲ ግዜ ንፔይባል ምስ ሃብካዮም ናትካ ኮንቶ ብድሕሪኡ ናብ ዝኾነ ክትገዝእ እንከለኻ ጥራይ ናትካ ኢሜይልን ናትካ ኮድን ጥራይ ክትህቦም ኢኻ ትግደድ። ስለዚ እዚ ኣዝዩ ውሑስ ዝኾነን ኣዝዩ ቀሊል ዝኾነ ናይ ኦንላይን ኣከፋፍላ ሜተድ ስለ ዝኾነ ዳርጋ ነፍሲ ወከፍና እዚ ክንጥቀመሉ እየ ዝመክር። ኣነ ድሮ ካብ ዝጥቀመሉ ልዕሊ 4 ዓመት ገይረ ኣለኹ። ክሳብ እዛ ሕጂ ግዜ ከዓኒ ብጣዕሚ ጽፉፍ ዝኾነ ኣካይዳ ወይ ጽፉፍ ዝኾነ ኣከፋፍላ እየ ዝኸፍል። ኣብ ውሽጢ ሓፂር ግዜ ዘድልየኒ ነገራት ኩሉ ይኸፍል ማለት እዩ። ከም ኣብነት እዚኣ ሞቢል VoIP ትብል ዘላ ኣብዚኣ ዝኾነ ነገር ክገዝእ እንተ ደኣ ደልየ፣ ንኣብነት ኣብዚ ሪኦ ኣለኹ ኣብዚ ላዕሊ ብዶላር፣ ሕጂ ኣነ ኣብዚ ሃለኻ ሃሊኻ ብዶላር እዩ ዝመፅእ። ምክንያቱ ናይ ኣሜሪካን ካምፓኒ ክትኸውን እታ ሶፍትዌር ኣይፈልጣን እዩ። ግን ብዝኾነ እዚኣ ንሪኣ ዘለና ብዶላር ገይሩ ሃበና። ኣብዚኣ ምስ ጠወቕክዋ ከም ኣብነት ክርኢ እየ። እንታይ ትብለና? ብዙሕ ዓይነት ኣከፋፍላ ኣሎ ኣብዚ። ብዙሕ ዓይነት ኣከፋፍላ ካብዚ ፔይባል ኣሎ ማለት እዩ። ፔይባል ተደኣትየ ፔይባል ኢለ ኣለኹ። ካብዚ ከዓኒ 10 ድዩ 25 50% ኢላ ተምርፀኒ። ካብ 10 ክብላ እየ። ኣብኡ ከለኹ ኣብ ውሽጢ ሰከንድታት እቲ ዘድልየኒ መጠን ገንዘብ ገዚአ ናብ ዘድልየኒ ክድውል ይኽእል ማለት እዩ። ስለዚ ኣዝያ ፅፍፍቲ ዝኾነት ኣከፋፍላ ዘለዋ ዓይነት ሶፍትዌር እያ ማለት እዩ። ኦኬ፣ ፔይባል ንኸተውፅእ እንታይ እንታይ የድልየካ ድማ ንርኢ። ፔይባል ንኸነውፅእ መጀመርታ ባንክ ኮንቶ ክህልወና ክኽእል ኣለዎ። ባንክ ክህልወና ኣለዎ፣ እዚ ናይ ግድን እዩ። ካልእ ዘድልየና ድማ ኢሜይል ክህልወና ክኽእል ኣለዎ፣ ውሑስ ዝኾነ ኢሜይል። እቲ ኮድ ናይ ኢሜይልና ከኣ ንሕና ጥራይ ንፈልጦ ማለት እዩ። ሕጂ እቲ ኢሜይልካ ልክዕ ከም ካርድ ናትካ ኮይና ከተገልግለካ እያ ማለት እዩ። እታ ኢሜይልካ ወይ ከዓ እታ ኮድ ከኣኒ ከምታ ናይ ባንኪ ገንዘብ ከተውፅእ እንከለኻ ትጥቀመላ ኮድ ልክዕ ከምኣ ስለ ዝኾነት፣ ብዝተኻእለ መጠን እስኻ ናይ ውልቂ በይንኻ ትፈልጦ ኮድን በይንኻ ትፈልጦ ኢሜይልን ክኸውን ይምረፅ ማለት እዩ። ኣዝዩ ውሑስ ዝኾነ ነገር ክኾነልካ መታን ኢሜይልካ ንበይንኻ፣ ኮድካ እውን ንበይንኻ ክኸውን ዝበለፀ እዩ ማለት እዩ። ብዝያዳ እታ ኮድ ንስኻ ጥራይ ትፈልጣ ክትኸውን ይግባእ። ካልኣይ ዘድልየና ምናልባት ኦንላይን ባንኪን እውን ክህልወና ክኽእል ኣለዎ። ከም ኣብነት ናተይ እዛ ንሪኣ ዘለና፣ ንኣብነት እዛ ኣብዚኣ ዘላ ሽፓርካስ ናተይ ሕጂ ኦንላይን እዩ። ኦንላይን ማለት ሕጂ ብኦንላይን በዚ ገይረ ድላይ ትራንስፈር ገብር፣ ዝኾነ ነገር ወላ ዘለኒ መጠን ገንዘበይ ኩሉ ነገር ክሪኦ ይኽእል ማለት እዩ። ከምዚ ኦንላይን እንተ ደኣ ኣለኒ ኮይኑ በዚኣ ገይረ ብፔይባል ከውፅእ ይኽእል ማለት እዩ። ፔይባል መጀመርታ ነውፅእ ከለና ከም ዝበልናዮ ኢሜይል ክሓቱና እዮም። ካልኣይ እውን ኮድ ናይ ገዛ ርእስና ንሕና ጥራሕ ንፈልጣ ኮድ እውን ክሓቱና እዮም። ኣብዚ ምስ ሓተቱና ብድሕሪኡ እቲ ናትና ናይ ባንኪ ቁፅሪ ኢባን ንብሎ ዶች፣ እቲ ቁፅሪ እሱ ትውክሉና እዮም ማለት እዩ። እሱ ምስ እተናዮ ሽዑኡ ናትካን ኣይናትካን ንኸረጋግፁ ሓንቲ ሳንቲም ናብቲ ናትካ ባንኪ ወይ ከዓ ናብቲ ናትካ ናይ ባንኪ ሕሳብካ የሰጋግሩልካ ማለት እዩ። ሓንቲ ሳንቲም ምስአን ዝመፃ ኣርባዕተ ኣሃዝ ዘለዎን ኣርባዕተ ዲጂት ወይ ከዓ ኣርባዕተ ኣሃዝ ዝመፃ ኮድ ኣለዋ። ብአን ጌርካ ሽዑ እቲ ናትካ፣ በተን ዝመፃኻ ኣሃዝ ጌርካ ከዓ እቲ ናትካ ፔይባል ኣክቲቬት ትገብሮ ማለት እዩ። ከዓ ከም ዝሰርሕ ትገብሮ። እዚ ሕጂ ንምርግጋፅ እዩ። እቲ ናትካ ኮንቶ ናይ ብሓቂ ናትካ ድዩ ወላ ከመይ እዩ ንኸረጋግፁ ከምኡ ገብሩልካ። እተን ኮድ ምስ እተኻየን ሽዑ ኣውቶማቲክ ካብታ ግዜ እቲኣ ጀሚርካ ብፔይባል ደስ ዝበለካ ነገራት ክትገዝእ ትኽእል ማለት እዩ። ስለዚ ንፔይባል ብዙሕ ትንትን ዘድልየካ ነገር የለን። ተመዝገብ ከም ዝግበር ዝብል የለን። ጥራይ ንስኻ ዝበልናየን ኢሜይልን እቲ ኢባን ወይ ከዓ እቲ ኮድ ናይ እቲ ኢባን ናምበር ናትካ ናይ ባንክኻ ክትህብ ክትክእል ኣለካ ማለት እዩ። ብድሕሪኡ ኩሉ ነገር ገዝእን ወላ ኩሉ ሰርቪስ ናይ ፔይባል ክትረክብ ትኽእል ማለት እዩ። ምናልባት ዘይተረዳእኩም እንተ ደኣ ኣሎ ኮይኑ ወይ ከዓ ዝኾነ ንሕና ንሓብሮ ንኽእል ነገር እንተ ደኣ ኣሎ ኮይኑ ኣብ ኮመንት ክትጽሕፉልና ትኽእሉ ኢኹም። ንሎማዓንቲ ዝበልክዎ መደብ እዚ እዩ ነይሩ። ኣብ ቀጻሊ ሰሰናዩ።